እዚኣ ካልኣይ ደረጃ ቤት ትምህርቲ ድዋርባ እያ ኣብ ዝሓለፈ መድረኻት ኩሉ ዓይነት ዕቤት ከተመዝግብ ጸኒሓ ኣብዛ ቤት ትምህርቲ ዝፈረሙ መንእሰያት ኣብ መላ ሃገር ተዘርጊሖም ሃገራዊ ዕማም ኣብ ምብርካት ይርከቡ ከም ኩለን ኣብያተ ትምህርቲ ናይ ዝሃገር ፍልጠት ምስግጋር ብቑዓትን ንቑሓትን ዜጋታት ንምህናጽ ኣብ ተሪር መሰረት ደው ዝበለ ርእሲ ተኣማንነት ዘለዎ ተምሃራይ ንምኽስኳስ ብዙሕን ኣብነታውን ዕማም ኣብ ምስላጥ ትርከብ እዛ ቤት ትምህርቲ እዚኣ ብተወሳኺ ንጥፈታት ትምህርቲ ምስግንቲ ኣብ ርእሲ ምዃና ዓበይቲ ዓወታት እውን ተጓናጺፋ ኣብ ምዕቃብ ሓመድን ማይን ብዓብዪ ድማ ኣብ መስርሕ ምግራብ ኣንጸባራቒ ዓወታት ረኺባ ዓመታዊ ሰዋ ኸይዶም ልዑል ነጥቢ ዘምጽኡ ዘለዉ ተምሃሮ እውን ልዑል ክብሪ ይህቡ ኣለዉ እዚ ቤት ትምህርቲ ከም ህንጻ ኣብ 1947 ጀሚሩ ስለዚ ከም ህንጻ ክንሪኦ ከለና እቲ ዝዓበየ ክፋሉ ንቤት ትምህርቲ ዝተሰርሐ ህንጻ ኣይኮነን ማለት እዩ ተን ህንጻ ንክላስ ተባሂለን መምሃር ምስትምሃር ተባሂለን ተሰሪሐ ዘለዋ 5 ክላሳት ወይ ከዓ ሓንቲ ብሎክ ማለት እዩ ትኻልእ ኣብ ግዜ ጥልያን ተሰርሐ ንክላስ ምቹእነት ዘይብሉ ብዙሕ ጸጋና ዘድልዮ ቤት ትምህርቲ ማለት እዩ ስለዚ ጸጊና ጸጋጊና ብዘለና ዓቕምታት ንቤት ትምህርቲ መልክዕ ኣምሲልና ንኸይድ ኣለና እምበር ብመሰረቱ ንቤት ትምህርቲ ዝተሰርሐ ህንጻ ኣይኮነን ማለት እዩ ኣብዚኣ ሕጂ እቲ ቐጽሪ ግዜ ዝሓትት ወይ ምስ ኩነታት ዝኸይድ ሕቶ ዝሓቶ ኣለዎ እቲ ቤት ትምህርቲ ማለት እዩ ቐጽሪ ካንሸሎ ክስራሕ ከሎ ማለት እዩ ሓደ ርብዕ ጥራሕ ተሰሪሑ ዘሎ ብብልክቲ ሰለስተ ርብዒ ተሰሪሕና ኣሎ ማለት እዩ ኣዝዩ ሰፊሕ ቤት ትምህርቲ ስለ ዝኾነ ማለት እዩ ስለዚ ምስቲ ህዝብና ዝተፈላለዩ ዓቕምታት ባጀት እንዳውፅአ ናብ ካልእ ልምዓታዊ ክሳይ ዝዋፅእ ዘሎ ኣብ ግዜኡ ሕጂ ግዜኡ ስለ ዘይኮነ ህዝቢ ክሰርሖ ብዙሕ ኣይተሃወኽናን ኣለና ማለት እዩ ከም ቤት ትምህርቲ ከዓ ክቕፅል ከዓ ስለ ዘለዎ ተምሃሮ ከዓ ክነምህር ስለ ዘለና ግን ነቲ ሰፊሕ ቤት ትምህርቲ ነዚ ዝዓበየ ካንሸሎ ገዲፍና ንሕና ግዝያዊ ካንሸሎ ባዕልና ሰሪሕና ኣለና ማለት እዩ ግዝያዊ ካንሸሎ ንምንታይ ይሃውኽኩም ንዝብል ከዓ ቤት ትምህርቲ ኮይና ገረብ ክህልዋ ኣለዎ ገረብ ዘይብላ ቤት ትምህርቲ ትኸውን ኣይትኽእልኛ ማለት ተምሃራይ ኣትሊስት ብናፃ ክላስ ኣብ ናፃ ፔሬድ ዘዕርፈላ ቤት ትምህርቲ ትኸውን ኣለዋ ስለ ዝኾነ ገረብ ክንተክል ተኾይና ዓቕምና ብዓቕምና ዝጠልቦ ምስ ምሕዳር ተራዲእና ሬት ሂቦምና ንሕና ብኾና ገይርና ንእሽተይ ቀፅሪ ሰሪሕና ኣለዋ ማለት እዩ እዚ ግዝያዊ ቀፅሪ እዩ ግዝያዊ ቀፅሪ ስለ ዝሰራሕና ከዓ ቤት ትምህርትና ኣልሚዕና ኣለና ማለት እዩ ስለዚ እቲ ክልተ ዝገብረት ስለዚ እቲ ግዝያዊ ዝሓር ተሰሪሑ ዘሎ ንግዚኡ ንገረብና ንምከላኸል ናይ ሓፁር እዩ ቅድሚ ሕጂ 2016 ወርሒ 10 ኣግማል ንዕዳጋ ዝኸዱ በዚ ቆሪፆም ዝኸዱ ነይሮም ማለት እዩ ኩለን ጤልና ዝንከባቢ ዘለዋ ጣል ናብዚአን ዝኣትዋ ስለዚ ሓፁር ከይገበርካ ክተልምዕ ስለ ይትኽእል ካልኣይቲ ካንሸሎ ክንሰርሕ ግዝያዊት ካንሸሎ ክንሰርሕ ተገዲድና ማለት እዩ ሕጂ ተሰሪሑማ ዘለኹም ግዝያዊት ካንሸሎ ከመያ ነይራ ኣብ ሰዓት ዝኾነ ምንታይ ተለዊጣ ኣሎ ገርመካ እዩ ማለት ተሰሪሕካ ዘይቅየር ነገር ከምዚ ኣሎ ርኢና ኣለና ማለት ንሕና ብዝኾነ ኩሉ ሰብ ዝምስክሮ ወላ ብሃገር ደረጃ ተሸለምናሉ እዩ ቅያ ኢና ሰሪሕና ብዚ ቤት ትምህርቲ ስለዝኾነ ሰብ ዝኾነ ሰብ መልእኽቲ ክኾነ ዝኽእል ናይዚ ቤት ትምህርቲ ብዙሕ ትምህርቲ ክወስድ ይኽእል እዩ ማለት እዩ ኣብ ምግራብ ደረጃ ማለት እዩ ካብ ዜሮ ናብ ገነት ኢና ቀይርና ዘለና ቤት ትምህርትና ማለት እዩ እዚ ብሃውር ዘይኮነ ናቱ ክኢላታት ኣለዎ ናቱ ካየርቲ ናይ ግሪን ክለብ ዝበሃል ኣለዎ 3170 ኣግራብ ኣለና ኣብዚ ባህርያውን ሰብ ዝተኸለሉ ማለት እዩ እዚኦም ጀጋራንዳ ኣለና ግራቪየል ኣለና ቆላምጠስ ኣሎ ኣውሊዕ ኣሎ እዚ ዓሻ ገረብ ንብሎ ኣሎ ተሃሰስ ኣለና ኩሉ ዓይነት ገረብ ዳርጋ ኣሎ ክንብሎ ንኽእል ዋላ ባህርያዊ ገረብ ዝበሃል ፈቲና ኢና ኩሉ ቡና ኣለና ፓፓያ ኣለና ዘይፈተና ገረብ ዳርጋ ኩሉ ዓይነት ገረብ ኣለና ንዑ ምስ ገበርና ከምዚ ሓፀና እቲ ባህርያዊ ገረብ ዝበሃል ቃት ናይ ተፈጥሮ ገረብ ከዓ ባዕሉ ወፂኡ ምስተሓዘ ማለት እዩ ሕጂ ኣብነት ቤት ትምህርቲ ኢና ኢልና ኣፍ ልብና ኮሪዕና ንዛረበላ ቤት ትምህርቲ እያ እንታይ እዩ ከምኡ ዘብለና ስራሕ እዩ ስለ ስራሕና ኢና ገረብና ኣልሚዕና ብሃገር ደረጃ 2017 15 ጉንበት ተሸሊምና ማለት እዩ ስለ ስራሕና እዩ ቤት ትምህርቲ ካልኣይ ደረጃ ድዋርባ ብዘይካቲ እትህቦ ስሩዕ ኣካዳማዊ ንጥፈታት ተምሃሮኣውን ብኣእምራውን ጉልበታውን እትሃንጽ ዝተፈላለየ መደባት ትውድብ እዚ ሎሚ ጽባቕን ግርማን ኣልቢስዋ ዘሎ ኣግራብ ብተምሃሮኣ ለሚዑ ኣብ መስርሕ ናይቲ ልምዓቱን ብዙሕ ፍልጠት ተቐሲሙ ንሶምን ኣብ ትሕቲ ጽላል ዓበይቲ ኣግራብ ከጽንዑ ክዘናግዑን ይህሚን ክበሃሉን ጽቡቕ ዕድል ፈጢሩሎም ይርከብ
ቤት ትምህርቲ ካልኣይ ደረጃ ድዋርባ ካልእ ብኣብነት ካብ ዘጥቅሳረ ቋሕታት ሓደ ካብ ዓመት ናብ ዓመት ብተፍርዮም ናብ ሳዋ እናኸዱ ልዑል ነጥቢ ዘምፅኡ ዘለዉ ተምሃሮ እዩ ተምሃሮና ዝረሓ ኪሎሜትር ካብ 10 ኪሎሜትር ብዝበፅሑ ኪሎሜትር ይመፅና ተምሃሮ ሰፊሕ ቦታ ዝሕዚ ታራእምኒ ታኺታ ዝረሓ ታኺታ ኣለና በዚ ምዕራብ ካብ በዓል ኣማድር ይመፅና በዚ ከዓ ካብ ሸከቲ ተንርሕቋ ዝበሃላ እዚአን እየን ማለት እዩ ነዚ እሽፈን ኩሉ ቤት ትምህርቲ እዚ ሓቂፉሎ ማለት እዩ ስለዚ ብዙሕ ዘለዎም ተምሃሮ እዮም ካብ ከባቢታት ዝመፁና ካብ ዝገጠራት ማለት እዩ ነዞም ተምሃሮ እዚኦም ግን ምስቶም ናይ ከተማ ኣዋድር ካብ ትሪኢ ከለካ መጀመርያ ብዙሕ ቃልሲ ሓተቲ ማለት እዩ እቲ ትምህርቲ ናይቶም ደቂ ከተማ ኮይኑ ተረፍቲኦም ከዓ ዳርጋ ናብቲ ሕርሻ ገፆም ይዝምብሉ ነይሮም ማለት እዩ መወዳእቱ ግን ኩሉ እቲ ምንቅስቃሳትና ምስ ረኣናዮ ኩነታት ምስ ኣበልናዮ እቶም ተምሃሮ ናብ ትምህርቲ ከም ዝኣትዉ ኢና ገርናዮም እዚ እንታይ መጀመርያ ጎስጓስ ኣብ ባንዴራ ንጉስጉሶም ኣብ ክላሳት መምሃራን ይጉስጉሱ ማለት እዩ ሰብ ሰሪሑ ክዕወት ከም ዘለዎ እንተፅኒዖም ክሓልፉ ከም ዝኽእሉ ፅባሕ ንግሆ ሰብ ክኾኑ እንተኮይኖም ክመሃሩ ከም ዘለዎም እዚ ብዙሕ ተሓሊፍዎ እዩ ማለት እዩ እንድሕር መጀመርያ ተምሃራ የእሚንካዮ ብዲሲፕሊን ተሒዝካዮ ብኩሉ እንተጎስጊስካዮ ኣብ ውፅኢት ክመፀካ ግድን እዩ ስለዝኾነ ከዓ ዝኾነ ተምሃራይ ዝምስክሮ ዝኾነ መምህር ዝምስክሮ ናይ ቤት ትምህርትና ዲሲፕሊንን ኣተሓዛ መምሃራና ውህደት ኣብ ስታፍ ዘለውን ውህደት ምስ ወለዲ ዘለና ኣብ ውፅኢትና ከይድና ኣለና ተተኩስና ኣለና ማለት እዩ ካብ ኣብነት ለዘበና ቅርብ ዘለዋ ኣለኩም ንሕና 11 ተምሃሮ ሙሉእ ነጥቢ ዘምፅኡና ኣለውን ኣሎ ማለት እዩ ሙሉእ ነጥቢ 4 ዘምፅኡ ኣብ ማትሪኩሌሽን ማለት ኣብ ናይ ሃገር ደረጃ ማለት እዩ ኣብ ሳዋ እውን ካብ ሸም ፀጋይ ዝበሃል ካብቶም ተብቴን ብሃገር ደረጃ ዝኣተወ ሓደ ተምሃራይ ናይ ካልኣይ ደረጃ ድዋርባ እዩ ማለት እዩ ስለዚ ቤት ትምህርትና አሁን ዝበልካይ ኣብነታዊት ቤት ትምህርቲ ኮይና ኣላ ማለት ብምንታይ ብውፅኢት ብልምዓት ብዲሲፕሊን ንብዝሒ ናይቶም ኣብዚ እዋን እዚ ኣብ ላዕለዋይ ደረጃ ትምህርቶም ዝከታተሉ ዘለዉ ተምሃሮ ኣመልኪቱ ከብር ከሎ ከዓ መምህር ገረዝ ጌር 88 ተምሃሮ ኢና ናብ ኮሌጅ ኢኽና ዘለና ማለት እዩ تم عسرة تم هرب دبلوم زمسو تم سنش منتنا يدقريهم تم عسرت حدا فور زمسو مالتيو تم سلاسان شدشتن قال على سلاسة زمسو تم هرنا مالتيو إذا درجة زينا كينا زلنا تكولجونا صبق إنا نمكوهم زلنا مالتيو سلاسة تم هرنا صقم زبها تم هراي مسيو ريبورت يقبلنا نحب زخا كارتو بزوح فلينت بيت مرتخل على الدرجات واربعة أزوز تساتفنتن نطف تواسأنتن دك نسيو ኣብዚ ቤት ትምህርቲ ተማሂረን ኣርአያን ኣብነትን ዝኾና ዜጋታት ውሕዳት ኣይኮናን ካብ ግዜ ናብ ግዜውን ናብ ዝለዓለ ኣተኣማማኒ ደረጃ ይበፅሓሎ ጓል ኣንስተይቲ እንተተማሂራ ብርሃን ሃገር ሙሉእ ይኸውን መምሃራና ይርእዎ እዮም ካብ መምሃራና ካይዳ መምሃራና ርእዮም እዮም መምሃራና ብኩራት የለን ካብ ብኩር ተኮይኑ መምህር ወረቐት ጽሕፍ ንዲፓርትመንት ሄድ ይቦ ዲፓርትመንት ሄድ ከዓ ድሓን እንተ ኸደ ይቃወም ነይሉ ንሓላፊ ፔዳጎጂ ይቦ حالا بيداغوجي خا موداتا ناب رسم مهريبو دحري يس اورنوت موص مالتيو باغرات خيد زي تقصرالو ساعات ممهرانا تمهارو ام ممهرانا خمزي عيت اكايدالو مالتي كال لايبراري ناس ابريد انتحر كوينا لايبراري تا كلاس مونيتور حزوا لايبراري زمص كل تمراص لهم نقولو غرب تخينا له بينا اب لايبراري خيدهم قصنعي خليهم تريلهم كا تحت غرب كيدهم قصنعي خليهم مالتي ازيا اب ناس ابريد مالتي اب اخيدهم كا بغوجلي يصنعوا مالتي حدا خفتا غوجلي بيولوجي زقد دحراليو بيولوجي زغلص الله مالتي كيمستري زغلط خوين جغرافي زغلط خوين لناتو يغلص مالتي زي انتايو بحيل وين زي كنا غبروا والله وين زي كنا مجمر ارعمنا من رعمهم مسرح تنايبهم ليهم مالتي سلازي تحنتو غجلون سنف زبل تمهار يكونت انتحز كما انت خوينا تحلاف خفلون كبتاتنا يقدن مالتي سلازي ممهرنا اب تحت غربي مهريهم اي سي تي نوعلو زي ويكيبيديا زي ازغد اقد استمتات كايدن يفتشوا مالتي ديجيتال لايبراري ون حجي لنقنا بلنا لهون ارينا نسون عبي انبوت زغيرنا زلو مالتي سلازي لابراتورنا معبول لابراتورون تسريح لنا يسالم محلار زوادون محلار زواد واربان معبول لابراتور لنا مالتي ذا اكل مسارح لنا مالتي براكتيكال نغرات يريو كمزي ديمونستريشن فيستيفال عينات ون سرحنا هذا غزي يلا ندمكم خوم زغونه سلازي تي وصيت نايتو مهارنا ابز درجه بصح زلو نايز كله تداميري مالتي قلتشان 523 تمهارين حزنا زلنا مالتي بتعمي زيت بزح تمهاري زلنا مالتي اجي برسيو بزحنا تشجرنا اب كوف من بلي صدقات يلن سلام محضر نزار باروا كن قال كوف من بلي حابيرمنا بخوم متات فاتحنا لنا مالتي سيت ادن قصري زلنا ابتي قصر نايتو مهارو ايرخبني درجه حجنا 50 شوعه 100 تخيل زلنا يدق نسيا فيديو بقصر راح يكون بعينتهم
بعينت بفرق عامة كنشلم كلنا تزمبز حتى نشلمات زوجته على 80% دقوا نسيان زوجته مالتي زي توسع زلوا مالتي قال كم عبي ملأخت ويا كم كستاي كحلف هذا دلي زبيت تمرتي بكل يزحلون ندق السنة تحت عدم مرعى خبط قندل صرح لي تحت عدم مرعى تمهاريتنا تحت عدمه بمرجع كتأتوت خليا بحقي في القدانيو بزي مرجع جنزخون ولادي أي حزاني أو أبزي درجة بس إحنا لنا حج كما أمنت كبكاء ده أخذن زم قول عزيز صباح نجوه ثمرتن وديان عبي درجة خبص حالنا شعو تز مسرته فاميلي حدا معقول فاميلي خمسراتنا أرحنا أنا نريد زلنا في بيت مرتين إحنا ولدين دحر قديدهم خي نمر عيلهم زبلهم تخينهم قال له أنا كوميتي اللونا قدي فيهم مسؤول ولدي بعلى كوميتي جنزة تواز ناس قمات جنزة زواز قال له بعلى جزات خارياديا ناس رح ناي داش هيئتياديا بعلى تمرادي تمرتي أبدر رجع يزلوا إزي كله نؤزوا دواروا أبقى ترى زلوا حزبي أبقى تما زلوا حزبي زفنتوا إيه مالتي كم تمكروا حنت قلع لك حنت قلعة إلى بنزت مهار قلعة كتخمر عوا بحيل قديتا مرعي لما أما ود أتابي تمرت مسمعه أي تمر خم زي تمرعو قديتا خم زخونة بس نقرتنا نزمل كتم سوات حبينا تمرعى دواب بينا مالتي تقالسنا الله إنا تقالسنا الله دواب بينا تمرعى سواء خيدا فرح زامس حج أولا توم صدر حجي تقمت لهم سوري زبالون الدرجة له إذا أخلا إتقاق والشكتي فورتنات بهالقلعة إذا أخلا بدحريا حجي خيدا زلا مالتي إذا أخلا أنت أتقاط ما صدر خمر عواد اليوم أيت خيد نخيلهم ما ليتي قدام كنصعن ليتي ساعتها حموش تكون كحي حتى نقول جزا مالتي فهمت ما تقولي سمعني رأيك هاتلا نرأي مصباح داول نرأي صدر عصمني حجيكن مع عصم يقول مسئ كابزب إن كقوليني مليء مسئ لهنا هو سأقوم يلهم بلي أبدي أتحبي أخذوا عليه أخي سبيزا عنا نقول لك يعني سبيزا جزينا الله حجين ساعة أقول حزا خت مسألها نسبلنا مالتي مسجلي كابتن مهاران تمهرون أبتزارنا لها زبيت تمرتي تريوه الله ولا كل سبب مسكرة كابزي نبرنا بنمري تمالسو معناته قديم كلات قول نيرو أكون أنا أبزي تخلي ختكلسي ما يفسي سكايا كمان أسرع يتقدفنا نيراس لذي بوحدتن بكل ستافنا زبيت تمرتي كاب مود أتخلتشان 10 جديشن مجمر تخلتشان 10 شعاتن قدا قدت قاعيتو أبت قدا قدي كل تمهاري بزت خالو ما زمس الدخوع زمس كل بركتو غير مالتي جحريو اتلوت النار انا يا مسينا قال سبات ولا خام مهران كون زي كلي يزبلنا نيرو ግን اتلوت ازي بقلطف قديم استتخلات قال كنت بزات اوفيس ولا قلطيفن غوبيزن مالتي تسبك امن كيلو تمهارو ناي بحقي نتزنورم دليت زياده هبتي مو ماي بمصا دخوع بمصا كل ستاف بيت تمرتي تواهيدو እንዳትخلنا هنا ابز درجه زبصيح مالتي كم وصيت نايزي تخلتزي وي نايزي فريامنتي زي خا تمهارنا زياده تسحيبهم وصيت يوان كوينو كم حق بهاغراو فتنا ماتريك مالتي عبد باربع عمت زل على وصيت ندام صناينا نخيزلنا انا بناتي امنه ولا زغبرنا مصنعتو كاتزيله ازت كلتزي نراي سلازمهارو او وصيتهم حقيزوم يزبل معناته انصار شفت مزي ما بزي يصنعو ديبيت غبرو ديسكاس غبرو كل خطريهم كلها تمهارو بتعمتي وصيتهم سي هو تاو تراني روخ بالهل مالت حصر بزبله اسكي اسخخب وغنكي كملو شنكي جميركي انتي ريتلك مجمريا سمي سري زرኦም بحال ابز كاب زوبا دوارو يمص اب بيت مرتي كالاي درجه دوارو سكلكا مار ركب امونغو تمهاراين ممهرن زولو بتعم بصبوي واس زدناوي دخونه ነገር كم زمستنا عن سلازخونس كي تسكفكا غلن كم زي صبو ريليشن سلازلو مسوم كنت تحاورا يخول يوم قال يوم مهارن اوز تمهيروم يوم مهارم كيلوم زلو كم نحنا هماتي زبيت مرتكم كخمي تقلصيا ندعي قرمون زبيت مرتي قدم كترالو نمسنعتكم ولا قدم حجي زبيت مرتي مدره بداي نيرو ولا حنتي نورون ابز قرب غزي خنز اقربات غير زلو
ሕጂ ኣብዚ ኣተኸልትስ ዝበዝሐ ካብ ኣብ ላብሬሊስ ኣብ ውሽጢ ኮይኖም ኣብ ደገ ዘጽንዑ ተማሂሮም ዝበዝሑ ብጣዕሚ ጥዑም ኣየር እዩ ዘለዎ ኣብዚ ኮይኖም እንኳ ዘጽንዑ ዋላ እስኻ እውን ከምዚ ፍሬሽ ኮንካ ከተጽንዕ ስኺ እንታይ ዲፓርትመንት ክመርጽ ክደለኺ ኣብ ቀረባ መጻኺ ሰዋ ኸድኪ እንታይ ኣኺ ትምኒትኪ እንታይ ክፍሊ ክደለኺ ግሬድ 11 መሃር ኣለኹ ኣርቲ ሒዘ ኣለኹ ብተመራማሪ ታሪክ ክውድእ ኢኻ ደሊ መምህር እስኪ ካብ ሙሉእ ሽምካ ጀሚርካ ኣብዚ ንክንደይ ዓመት ኢኻ ምሂርካ ዘለኻ ኣብዚ ቦታ እዚ ኣብ ቤት ትምህርቶም ኣብ መንጎ መምህርን ተምሃራይን ዘሎ ዝምድናታት ከመይ ይመስል ተምሃሮትኩም ከመይ እዮም هراي مجمرة ملسمي ممر سايمون تسفاي بال أبز تماهير عبيوي كابزي تماهير نيرة قبل تشحن شوعتن قبل تشحن شعتن أبز تماهير قبلها نسوا وريدة حجها خمم مركوينا أبز بتمرتي قال أيدي رجال دواروا خمم مركوينا يسرح الله مالتي بزعوا أبز بتمرتي أبتزي نبرنا لوجيزين أب حجين كنا زارب كلنا بزح في الليالو نحنا أبز خنا مهار كلنا زي كتري أي نبرن زخان شلو ولا زجراون كم مدرب داينيرو ولا قرب نخدت صلل ديو دهنا أخي واحد قبره القرب شجر يبلنيري توسعون زي كومباوند بزي مهلاو ديسيبلين أي تمهارو نخدت قاعد أصارو قرب كبدي يبلنيري مالتي هجين كم زنريا زلنا ولا نخدت قاعد أصارو زم تمهارا نخدت قاعد أصارو كل بلي ولا بزرجع تمهاري تري ولا بزخان شلو زوج تمهاري يلا نترفع بعرفت جزيو ويا متهاون موسان مالتي جبوزو حلوتي إذا خمس لوت مجبارون نتي حيل ناي تمهارايون داوس خلي إذا خيزلو كاب حجين يون كاب زلون لعل نخوص سكاني على ملء تسفينا مالتي أنا وين حجي كنت أقدم زوالكو عاوزي كمان بركويني يقلقل الله بإنجنيرين يا وديه كيميكال إنجنيرين تلشحن شعاتن تلشحن عسرتني نسوا وريده أبغى تلشحن عسر شدشن كاتم الرياض بدحري يوم دام ميسر معدنير حجها كمان بركويني نبزي أستات حامش شدش عمد كاني أبز خمام مركيني يقلقل اللهم مالتي زمدنا ناي تمهارون ناي ممهارن خلنا درجة كم فريندس عينت كوينا نخيد السخاني عبت راي زولفت ناي ممهارن مستمهارن زغنا خسكوف هاي كل يوم زغنا فرح هاي كل يوم دليهم متيم حطها دليهم حاجز كانت هوام بتمرتهم الريا خلنا زب تمرت خاني كعمت عمت كاني نداوس سخي زغي زول ولا وتيت ناي سواديو قال لهم الريا خلنا نداوس سخي يخدلو كابزن لعلهم هو السخاني بعد مولد تسفينا مالتي مجمرة شمية في تكلم بهال زوا كلته نزي تمرت خجل سوينا زي تمرت زب تعمي أزي خبزم أقربات أبزي دلو تعمي أبتحتي قربكم قاب خدتنا خلان مرة رفتا يسمعك فريش تخون حنقول كافتي لهايو قدم كأسلت دخلنا قدم كأسلت دخلوا تم عبيت عواتنا نقلنا نزغن تتغيل تنحنا دماني كم نحنا دما خيت هكنا نحنا دما ناتم أسر حزنا كم زجرنا نقبل كلنا زي خنستيو خنكسكسو خلنا أنا خنعبي خلنا ناتم رفتا نانا قسانة تسمعنا مادي نانا قسانة ناتم قا حالية تقدسنة أريم نانديم نانا بتناتم بتناتم حالية تقدسنة أنا حلف علينا مادي أبزلهم مهران قرص تخوين خاني بتعم حياوت فقر زلهم هاوي حفتي بهالتي مشال كبر زلهم يم بحثير بحق أبزلهم مشالك ولا حنتي كم حوي كم حوات تري كوينو كم كادر يوم نايفتني في مجمرتاش ما ينهم قربان نبال زم تاخذون الزواج دواروا زمهارو البيت مرتي سكندار سكول دواروا حجي بزعبه ممهران تمهارون كنزارم دحر كوينا opposite relationship يدلو مالتي صبو زمدنا يدلو امغو تمهراين ممهرن حجي زاسواي خا اتي تمهراين تممرن مور كونتراكت دلو مافتي تمرتي حجي تحاده كيتصقم حاتو خيلي تحادون كوم ذا سيم كحاتت خيلي حجي بغمزي خا opposite relationship نبلو دلنا زي بيت تمرتي ازي صبو بيت تمرتي امغو ممهرن اتم ممهران ابزي تماهيرم ممهران كوينم دلو حجي زاسواي خا صبو بيت تمرت كوين دلو اتم حجين ابنت انا ارت ستريم كابز ارت ستريم كوين يدلو حجي خونا زدلغا باكاونتينج بيزنس كود يزدلي زاسواي حجي از غراب زون تري ولون قدم حجي اي نبرن جاست حجي تخيلون قدملا خمي يابي بصحيلا از درجه بصحيلا دلايك ابز تحت غربكم كاتصنع تخيل كتصللكم تخيلي خا صبو يدلو بحصيرو
ጽቡቕ ደረጃ በጽሕ ኣሎ ክንካነ ኾኖ ብሕጂ ኸዓ ተስፋ ገብር ፈርስት ማይ ነም ዜብተከ ድመጻለው ንዘወደዋይ ቤት ትምህርቲ ድመሃረሉ ካልኣይ ደረጃ 11 ግሬድ ድመሃራለሁ ኣብዚ ቤት ትምህርቲ ቅድሚ ሕጂ ዳርጋ ምድረ በዳ እዩ ነይሩ ከምኡ ሕጂ ንርኢ ኣለኻ ንኹሉ ነገር ጥዑም ሕጂ ማሲ ፍሉይ ኣየር ኣሎ ንኸተፅናዕ ንኹሉ ፍሬሽ እዩ ካልኣይ ቤት ትምህርትና ዛሕኒ ወላ መምሃሮም ጥዑማት እዮም ዳርጋ ኣብዚኦም ተማሂሮም ከዓ መምሃሮም ኮይኖም ኣሎ ኣይነ ንሕና ከምኡ ክንከውን በዓልቲ ሙሉእ ተስፋ ኢና ኣነ መምህር ዳንኤል ጎይቶም በሃል ኣብዚ ዓዲ ኣብ ንእዘዋ ድዋሮ ተወሊደ ዝዓበኹ እየ እዚ ቤት ትምህርቲ እውን ኣባል ናይ ቤት ትምህርቲ ካብ ህፃንነተይ ካብ ቀዳማይ ክፍሊ ሒዘ ኣብዚ ንእዘዋ ተማሂረ ብዓውዲ ምሕደራ ከዓ ተመሪቀ ኣለኹ ምሕደራ ትምህርቲ እዚ ቤት ትምህርቲ ክገልጾ ከለኹ ብጣዕሚ ኣዝዩ ኣብዚ ቤት ትምህርቲ ንመጀመርታ ኣነ ን3 ዓመታት ዝኣክል ሰሪሐ ዘለኹ ኣብ ዝተፈላለየ ከባቢታት ናይ ዝንእዘዋ ድማ ከም መምህርን ከም ተሓጋጋዝን ኮይነ ሰሪሐ ኣለኹ እዚ ቤት ትምህርቲ ክገልጾ ከለኹ ሕጂ ብመሪሕነት ዲኻ ክትብሎ በቲ ዘለዎ ቅርጻዊ ኣካላት ናይቲ ቤት ትምህርቲ ኣዝዩ ዝምስገን እዩ ማለት እዩ ካልእ መምሃራን ክገልጽ እንተደኣ ኮይነ ኣብ መንጎ መምሃራንን ኣብ መንጎ መሪሕነትን ኣብ መንጎ ተምሃራይን ዘሎ ዝምድና ኣዝዩ ጥቡቕ ዝኾነ ዝምድና እዩ ዘሎ ከም ሓደ ኮንካ ኢኻ ትሰርሕ ኩለኻ ዳይሬክተር ይሃሉ ኣይሃሉ ዋላ ሓንቲ ዝጸልዎ ነገር የለን ማለት እዩ ድሕሪ 2016 ዝተጀመረ ፕሮጀክት እዩ ቅድሚኡ ንሕና ተምሃሮ ከለና ልክዕ እዛ ቀያሕ መሬት ጠጠው ኢለላ ዘለኹ ንዓኣ ትመስል ነይራ እዛ ቤት ትምህርቲ ካብ 2016 ንድሓር ዘሎ ግን ኣዝዩ ናይ ኩሉ ብዝደሎ ኣባል ተሳትፎ ብምግባር ነዚ ቤት ትምህርቲ ናብዚ ንሪኦ ዘለና ንኽትሪኦ ደስ ዘብል ቀይሮሞ ማለት እዩ ካልእ ተምሃሮ ናይዚ ቤት ትምህርቲ ድማ ኣዝዮም ብሉፃት እዮም ኣብዚ ንወለዲ ድማ ከመስግን ዝደሊ ኣዝዩ ናይ ትምህርቲ ድሌት ኣለዎም ወለዲ ንተምሃሮኦም ናይ ምምሃር ጥሙሕ ድሌት ኣለዎም ማለት እዩ እሱ ከዓ ሓጋዝ ዝኸውን ኣለፍቲ ውፅኢት ናይቶም ተምሃሮ መጀመርታ ቀኒለይ መምህር ሳምራዊት በርሀ በሃል ካብ ስመራይ መፀ ኣብዚ ምህር ኣለኹ ማለት እዩ ሳሳይ ዓመተይ ሕጂ ይኾን ኣሎ እዛ ዓመት እዚኣ and I measured horticulture measure ገይረ but here as an English teacher ሰርሕ ኣለኹ ማለት እዩ ታዝበልካ ንሕቱ ከዓ ኣብ መንጎ መምህርን ተምሃራይን ዘሎ ሪሌሽንሽፕ honestly speaking ከምዚ ምሻሎ ናይ ዕድመ ቅርርብ ኣለና መንጎ መምህርን ተምሃራይን ዘሎ ብጣዕሚ ኢኻ ፅቡቅ ሪሌሽንሽፕ ኣሎ in a sense ከምዚ ትፈራራሕ ገለ ዘይኮነስ ናይ ሕውነታዊ ዓይነት ሪሌሽንሽፕ ኣለና ማለት እቲ ዝምድና ክብረት ኣሎ ኣብኡትኡ ማለት መምህር ከም መምህር ተምሃራይ ከም ተምሃራይ ዝድሊ ስራሕ ኣብቲ ቤት ትምህርቲ ክስራሕ ዝግብኦን ክስራሕ ዘለዎን ነገራት እንዳተፃፈፈ ስቲል ግን ከምዚ ናይ ፋሚሊ ዝኾነ ሪሌሽንሽፕ ወይ ቦንድ ዓይነት ከዓ እንዳመስረትና ንኸይድ ማለት እዩ ኣብቲ ቐጽሪ ምስ ዝረኸብናዮ ኣባል ኣሃዱ ሱፐርቫይዘራት ጨንፈር ሚኒስትሪ ትምህርቲ ንኡዞባ ድዋርባ መምህር ብርሃነ ወልደ ገብርኤል ብዛዕባ እቲ ቤት ትምህርቲ ዘለዎ ትዕዝብቲ ንኸካፍለና ተወኪስና ነርና ሕጂ እዛ ቤት ትምህርቲ ካብ ነዊሕ ግዜያት ሒዘ ከም ካልኦት ቤት ትምህርትታት ይከታተላ እየ ነዚ ሃብካኒ ሕቶ ንኽምልስ እንተለኣ ኮይነ እዚ ቤት ትምህርቲ እዚ ምዝራብ ማለት እዚ ቤት ትምህርቲ እዚ ልዕሊ 2400 ኣስታት ተምሃሮ ኣለዎ ብዓቕሚ ሰብ እውን ልዕሊ ኣስታት 80 ዝኾኑ ዓቕሚ ሰብ መምህር ኣለዎ ስለዚ ብዛዕባ እዚ ቤት ትምህርቲ እዚ ምዝራብ ማለት ናይ ዝንዞባ ሓደ ዓቢ ስእሊ ይህበካ ኣሎ ማለት እዩ ስለዚ ናብ ተሓቶኻ ንኽምለስ እንተለኣ ኮይነ ሕጂ ኣብዚ ቤት ትምህርቲ እዚ ብፍላይ ኣብዚ ቀረባ 7-8 ዓመታት ንድሕር ክንዛረቦ ኮይንና ኣብ ቤት ትምህርቲ ኣብ ኩሉ መለያዊ ኣብ ገስጋስ ትምህርቲ በሎ ኣብ ገስጋስ ናይ ክለባት በሎ ናይ ዲፓርትመንታት በሎ ውፅኢት ተምሃሮ ኣዝዩ ዓቢ ለውጢ እናምፅአ ዝኸይድ ዘሎ ቤት ትምህርቲ ማለት እዩ ልዕሊ ኩሉ ዘሐጉሰካ እንታይ ሕጂ ኣብዚ ከባቢ ወይ ኣብዚ ቤት ትምህርቲ እዚ ዘሎ ሕብረተሰብ ኣብ ትምህርቲ ዘለዎ ንቕሓት ንትምህርቲ ብኸመይ ይሪኦ ንዝብል ካብ ግዜ ናብ ግዜ ክብ እንዳበለ እንዳማዕበለ ክመፅእ ፀንሐ እዩ ስለዚ ብሓፈሹ ብኣጠቓላሊ ኣብዚ ቤት ትምህርቲ እዚ ኣብ 7-8 ዓመታት ካብ ዝተረኣዩ ገለ ለውጢ ንምጥቃስ እንተለኣ ኮይኑ ንኣብነት እዚ ቤት ትምህርቲ ቅድሚ ገለ ዓመታት ቀፅሪ ኣይነበሮን ተምሃሮ ቀጥታ ይኣትዉ ይወፁ ነይሮም ኣብ ምቁፅፃር ፀገማት ነይርዎ እዩ ስለዚ እቲ ቆፅሪ እኳ ገፊሕ እኳ ትኾነ ትክሉ ፅብብ ብዝበለ መንገዲ ቀፅሪ ገይሮምሉ ኣብ ስነ ስርዓት ምቁፅፃር ተምሃሮ ዓብዪ ተራ ገይሩሎ ካልእ እዚ ቤት ትምህርቲ ካብቲ ፅቡቅ ነገር ዝሰርሑ ነገራት ትልዩ ኮይኑ ኣብ ምግራብ እዚ ቤት ትምህርቲ እዚ ብኣብነት ዝጥቀስ ስራሕ እዩ ሰሪሑ ርኡይ ነገር እዩ ካልእ ምሕደራ ናይ ቤት ትምህርቲ እውን በዚ ገጣሚ
ክገልጾ እንተላ ፈቲነ ስጡም ዝኾነ ዝተዋሃደ ንስራሕ ደራኺ ዝኾነ ምሕደራ ናይ ቤት ትምህርቲ ኣሎ ሕጂ ከምኡ ስለ ዝኾነ ዘዝ መፀ መምህር ኣብቲ ባህሊ ዝኣቱ ዘዝ መፀ ተምሃራይ ኣብቲ ባህሊ ዝኣቱ ማለት እዩ ጉዳይ ዲቪዛ እንተልካ ኣብዚ ቤት ትምህርቲ ሕጂ ዲቪዛ ዘይብሉ ተምሃራይ የለን ዲቪዛ ንዲቪዛ ከማኒ ከምዚ ናይ ዝኾነ ዘይኮነ ካራባታ ዘለዎ ካምቻ ዘለዎ ስረ ዘለዎ ኮንጎ ጫማ ገይሮም ስለዚ ኩሉ ተምሃራይ ኣብ ቤት ትምህርቲ እዚኣ ሓደ ዓይነት ኣለባብሳ ገይሩ ዝመፅእ ነፍሱ ወከፍ ተምሃራይ ኮንጎ ጥራይ እምበር ካልእ ገይሩ ክመፅእ ኣይፍቀዶን እዩ እዚ ሕጂ ከምኡ ገይሮም ክኸዱ ከለዉ ዝኾነ ወላዲ ክሪኦም ከሎ ብጣዕሚ ደቅና ስሩዕ ጋፍ ገይሮሞም ኢሉ ሓጎሱ ይገልጽ ማለት እዩ ስለዚ ተምሃሮ ኩሉ ተምሃራይ ቤት ትምህርቲ ሓደ ምዃኑ ሓደ ንክኸውን ቤት ትምህርቲ ዝወሰዶ ስጉምቲ ስለ ዝኾነ በዚ ሕብረተሰቡን ሕጉስ እዩ ተምሃራይ እውን ሕጉስ እዩ ማለት ስለዚ ቤት ትምህርቲ እዚኣ ብከምዚ ገባብ ኣብነታዊት እያ ክብላ ይኽእል ማለት እዩ መምህር ብርሃነ ኣነ ብወገነይ ዝሃብካኒ ሓበሬታ ዓጊበ ኣለኹ ኣብ መጨረሻ ግን ክበሃል ኣለዎ እትብሎ ነገር ኣሎኒ ወይ ተሪፉሎ እትብሎ ሓራይ የቐኒለይ መጀመርታ እዚ ኩሉ ዝተባህለ ሕጂ እዚ ቤት ትምህርቲ ክኸዶ ዝፀንሐ ጉዕዞ ነጊረካ ማለት እዩ ካብቲ ብዙሕ ገለ ጠቂሰልካ ናይ ተምሃሮ ለውጢ ኣብ መምህራን ዘሎ ኣብ ወለድ ዘሎ ምፅልካ መጨረሻ ግን ናይዚ መለክዒና ግን እንታይ እዩ ኣብ ትምህርቲ ዓይነታዊ ለውጢ ኣብ ምምፃእ እንታይ ኣበርኪቱ እንታይ ፅልዋ ገይሩ እያ መጨረሻ ቀሚስ ህንፃ ጌርካ ተምሃራይ ከምዚ ገይሩ ወላዲ ከምዚ ገይሩ እንተልካ መጨረሻ ኣብ ትምህርቲ እንታይ ፅልዋ ኣለዎ እንታይ ኢምፓክት ኣለዎ ስለዚ ኣነ ሕጂ በቲ ውሽጣዊ ናይ ዓቕሚ ዘይኮንና ክሪኦ ሕጂ ንመገምገሚ ክኾነና ምንቲ ብናይ ሃገራዊ ምርመራ ናይ ማትሪክ እንተራ ርኢናዮ ንኣብነት ናይ 3 ዓመት ማትሪክ ንሕረአ ርኢና ክንዛረብ ኮይና ካብ ናይ ቀደም ዝነበረ ኣብ 32 ዙርያ ሕጂ ከባቢ 61 ተምሃሮ 63 ተምሃሮ ዲፕሎማን ዲግሪ ናምፅኦም ነይሮም ኣብዛ ቤት ትምህርቲ እዚኣ ኣብ 33 ዙርያ ከዓኒ 71 ተምሃሮ ዲፕሎማን ዲግሪ ኣምፅኦም ኣብ 34 ተምሃሮ ዙርያ ከዓኒ 7 ተምሃሮ ዲፕሎማን ዲግሪ ኣምፅኦም ኣብዛ ናይ ሕጂ 35 ዙርያ ከዓኒ 89 ተምሃሮ ዲፕሎማን ዲግሪ ኣምፅኦም ሕጂ እዚ ክትሪኦ ከለኻ ሬላቲቭሊ ምስካል ቤት ትምህርቲ ክትሪኦ ከለኻ ልክዕ ከምተን ናይ ውልቃዊ ኣብያተ ትምህርቲ ዝበሃላ ምስአን ዝወዳደር ውፅኢት እያ ተመዝግብ ስርዓተ ትምህርቲ ኣብ ኤርትራ ኣብ ጽኑዕ መትከል ማሕበራዊ ፍትሕ ዝተመርኮሰ እዩ ትምህርቲ ኣብ ኩሉን ንኹሉን ብዝብል መሪሕ ቴማ ድማ ይቕለስ መንግስቲ ኤርትራ ነፍሲ ወከፍ ዜጋ ብማዕረ ተጠቃምነት ክረክብ ምእንቲ ብነፃ ኣገልግሎት ይህብ እዚ ድማ ኣካል ናይቲ ሕብረተሰብ ኤርትራ ምዕሉይ ኣገልግሎት ንኽረክብ ብማሕበራዊ ዕላማ ተኸስኪሱ ስልጡን ባህሊ ንቕሓት ክውንን ከምኡ ክንዲ ዝኾኑ ኸዓ ቁፅሪ ኣብያተ ትምህርቲ ክስስን ብዝሒ መምሃራን ብተዓጻጻፊ ቁፅሪ ክውስኽ ካብ ዓድታት ናብ ቁሸታት ክበጽሕ ዘይሕለል ጻዕሪ ኣካይዱ ንዞባ ድዋርዋ እውን ኣብ ጽላት ትምህርቲ ኣበርቲዓ ክሰርሕ ጸኒሓን ኣላ ነዚ ብዝምልከት ኣመሓዳሪ ናይቲ ንዞባ ኣቶ ፍረወንጌል ተክለ ሃይማኖት ከም ዝስዕብ ክብል ይዘብርህ ሓፈሻዊ ማሕበራዊ ኣገልግሎታት ናይ ዝንዞባ ክረአ ከሎ ሓደ ብቐንዱ ትምህርቲ እዩ ትምህርቲ ብዘይካቲ ቅድሚ ሕጂ ተሃኒፁ ተምሃሮ ክመሃሩሉ ዝፀንሑ ሕጂ ህዝቢ ብኮሚኒቲ ደረጃ ተወሳኺ ክፍልታት እናሰርሐ እናሃነፀ ይኸይድ ኣሎ ከም ኣብነት ተርኣምኒ ተወሳኽቲ ከባቢ 4 ክፍልታት ሰሪሖም ኣለዉ ዓዲ ህዝባይ ሓደ መጋቢ ቤት ትምህርቲ ሰሪሖም ድሮ ተገልገልቲ ኮይኖም ኣለዉ ዓዲ ክቡሎ ናይ መዋእለ ህፃናትን ናይ መጋቢ ቤት ትምህርቲ ከዓ ምስቲ ናይ ቶራ ተራሓቂ ቁርብቱ ስለ ዘለዎ ነቶም ህፃናት እዚ ንባዕሉ ሓደ ዓብዪ ገስጋስ ይርኢ ኣሎ ኣብ በዓል ሽከቲ ከምኡ ሓድሽ ኣብያተ ትምህርቲ ነቲ ዝነበረ ፀጊኖምሲ እንደገና ሓድሽ ቤት ትምህርቲ ይውስኹ ኣለዉ ይሰርሑ ኣለዉ ማለት እዩ ብኡ መጠን ከዓ እቲ ገስጋስ ዕብየት ናይ ተምሃሮ ብፍላይ ኣብዚ እዋን እዚ ከም ኣብነት ዛ ካልኣይ ደረጃ ወሲድካ ዳርጋ ከባቢ 800 ወሰኻ ሪኣ ኣላ እዛ ቤት ትምህርቲ ዛ ካልኣይ ደረጃ ቤት ትምህርቲ ናይ ድዋርዋ ብኡ መጠን ከዓ እቲ ገስጋስ ዕብየት ናይ ተምሃሮ ብፍላይ ኣብዚ እዋን እዚ ከም ኣብነት ዛ ካልኣይ ደረጃ ወሲድካ ዳርጋ ከባቢ 800 ወሰኻ ሪኣ ኣላ እዛ ቤት ትምህርቲ ዛ ካልኣይ ደረጃ ቤት ትምህርቲ ናይ ድዋርዋ ብፍላይ ከዓ
تاي زي حقوسا كابزي دخل اي درجات تمرت زيا ابز حلفناي ماتريكوليشنز وصيت كتري خلاها قليل يكون كباب 250 زغونو سي درجات زلو دبلوما ديجري دبزحو امصيهم والو بهاجر درجات توادادري كوينو الله مالتي الجزيه تابعكاي زياده وخسر زياده وختنطف تمهاراي كما يقروا قصال غسغاسنا تغبرلو تمرتي كاتاتل نخسرح يتابعكاي ومسرت كا كلهم منغستا اكالات كا ببغزيو ابيات تمرت ناخدو زدل غسغاس يكايدلو أبنو زواد واربا قد مناصرنت أب زنبرة عمتات بقصرن 12 أبايت طرح كم زنبرة ساتنون 11 مباتا حنت دما ناي مباتان ماكلاين بيت تمرتي كم زنبرة يسنداج انفر منستر تمرتي نايتن زواز حبر دحر ناصرنتك نزبل مسغزياو حلافيچ انفر منستر تمرتين زواد واربا ممر زومي منغساب أب سزاراربنالو أبنو زوانا نو زواد واربا 19 كبار مؤال هسانات 10 سرع مؤال هسانات 22 مبعث درجة شوعات دما مبعثان مأكلين درجة حانتي مأكلين كلاين درجة حانت دما سلستو عينة درجة زلوان حانت دما كلاي درجة بدمر 63 تكالات مرتي اللوان إذن تكالات زين دما أستات 25 شحن 175 تمهرو حيزان يركبا مالتي أبزنو زوانا تمرت زي بصحو يلن كلنا ممحلال كبابي اللو كلنا حجنا أبنت أبقو حجعة ترينا حجعة سلسة أبيات تمرت اللوانا حانتي كلتا مبعتها سلسة مبعتها درجة حانتي ما أكلين كلاين درجة اللوانا زين حجب بصحة عدتاتنا يبو حجعة ترنيفن زي ما رأي أبيات تمرتين مالتي حجي أبزن زوانا قصاب الحق قطرات زي مايلو كترفه ما بيعتت مرتخفتنا نمر لنا مالتي حجي it's policy تمرت نخلو أب كله عينتي زلو which means in every corner of the country سبيت تمرت زي بلوس بوتا يلن كم رديت نعتي مالتي that is عبي investment مالت أب كل كفالاتنا إذا حاجر بيت مرت سريح كم مهارنا أو يتخا مخابع على خباجس ناتو تسلع له تلخا it's a big investment and I think it's worth a lot مالت أنا بزاي نفسي بخوم زعابو خوي مالتي بت policy تي عبي سملي سيدو like تميس خاص يسرح له له مالتي so like حدا تمهاري after نيت مرت الجزيوت راح كافت أزل جميرو كسب تا graduates قبرنا college زلو جزء بسلدي every and each سلسي بتا words ناتا exactly تخفل نيرات تدخل زمهار سب كندي مخونه نيرو مالت كل سب رخوب كل سب تقازلو مالت يكونن سو نزخول اتعاليلو انت تمنكسي ان شاء الله like fear زخون policy زختت زلو and I think we all have the duty خان احنا مالت يونت ناتو investment سي كنكحسو خا duty زلنا ما سي responsibility زلنا يعني يسمعني